ሰላም ኣምላኽ ምሳኻትኩም ይኹን። ኣብ ኩሉ ኩርናዓት ዓለም ኮንኩም መደብና ትከታተሉ ዘለኹም ዝኸበርኩም ተዓዘብትና፣ ርሑስ በዓል ቅዱስ ትንሳኤ ክኾነልኩም እናተመነና፣ ናይ ሎማዓንቲ መደብ ሒዘልኩም ዝመጽእ ሓፍትኹም ዶክተር ሓበን ኣንገሶም እየ። ንሎማዓንቲ እምበኣር ኣዚና እንፈትዋን እነኽብራን ኣዴናን ሓፍትናን ወይዘሮ ውቤ ሰሎሙን ሒዝናልኩም መጺና ኣለና። ማማ ውቤ፣ መደብና ኣኽቢርኪ ናብዚ ቦታ እዚ ምሳና ክትህልዊ ስለ ዝፈተኺ ኣዝየ የመስግነኪ። ኣነ ድማ ስለ ዝተኸፍተለይ ኣፍ ደገ፣ ነዚ ብዛዕባ እዚ ክቡር ነገርን ኣዝዩ ዓቢ ዝኾነ ዓወትን ምሳኺ ክዘራረብ ደገ ስለ ዝተኸፍተለይ ንኣምላኽ የመስግኖ። ኣነ ብጣዕሚ እየ ዘመስግነኪ። ፈቃድ ኣምላኽ ኮይኑ ድማ ከምዚ ዓይነት ግዜ ብሓንሳብ ክነህልፍ እግዚኣብሔር ከምዚ ዓይነት ግዜ ስለ ዝሃበና ብጣዕሚ ደስ ይብለኒ። Thank you። እምበኣር ኩልና ከም ንፈልጦ ወይዘሮ ውቤ ሰሎሞን በዓልቲ ቤቶም ንቀሺ ዶክተር ተኽለኣብ መንግስተኣብ እያ። ቀሺ ዶክተር ተኽለኣብ መንግስተኣብ ሓደ ካብቶም ን21 ዓመታት ብምኽንያት እምነቶም ኣብ ቤት ማእሰርቲ ዘለዉ ኣቦታት ካህናት መካነ ህይወት እዩ። ኣነ ከም ዝፈልጦ ብዛዕባ ዶክተር ተኽለኣብ መንግስተኣብ ከም ዝሰማዕክዎ ብፍቕሪ ዝልለ፣ ብእሙንነት፣ ብተወፋይነት፣ ወንጌል ኣምላኽ ብምስባኽ፣ ከምኡ እውን ብጽሑፋቱ ልቡ ብዙሓት ኣመንቲ ዝማረኸ፣ ከምኡ እውን ከም ሓፈሻዊ ክኢላ ሕክምና፣ ከም ዶክተር፣ ብፍላይ ድማ ኣብ ሕማም ሽኮር ብምትኳር ንነዊሕ ዓመታት ዘገልገለ እሙን ኣገልጋሊ፣ ሓደ ካብቶም ብጸጋ ኣምላኽ ንምክሓሎም ኣቦታትና ከም ዝኾኑ እየ ዝፈልጥ። ብዓቢኡ እውን ማማ ውቤ ብዛዕባ እዚ ነገር እዚ ጽቡቕ ጌራ ክትገልጸልና እያ። ከምኡ እውን ብዛዕባ እዚ ዓቢ ኣርእስትና ዝኾነ በዚ ግዜ፣ በዚ ሰዓት እዚ፣ ብዛዕባ እዛ ተሓቲማ ኣብ ኢድ ኣንበብቲ በጺሓ ዘላ ቃል ኪዳን ኣብ ግብራዊ ናብራ እትብል መጽሓፍ ስፍሕ ዝበለ ዕላል ምስ ማማ ውቤ ክህልወና እዩ። ክትከታተሉና ብኽብሪ ንዕድመኩም። እሺ ማማ ውቤ፣ ደጊመ የመስግነኪ። መደብና ንምጅማር ብገዛእ ርእስኺ ከተላልይና ካብኡ ክንጅምር። እሺ፣ ከም ኩልኹም ማማ ውቤ ትብሉኒ፣ ማማ ውቤ ይበሃል። ኣደ ሰለስተ ኣዋልድ፣ ጽቡቓት ኣዋልድ። ኣብ ኣሜሪካ እየ ዝነብር፣ ዳላስ ቴክሳስ። ብዛዕባይ ከምዚ እንድሪ ኢለ ይኣክል። እሺ፣ እሺ፣ ደሓን ኣብ ጽቡቕ ጌርና ኸዓ እንዳዕለልና ክንከይድ ኢና። እስኪ ማማ ውቤ፣ ብዛዕባ ቀሺ ዶክተር ተኽለኣብ ከ እንታይ ትብልና? ከም በዓል ሓዳር፣ ከም ኣቦ፣ ከምኡውን ከም ኣገልጋሊ ከመይ ትገልጽዮ? ቀሺ ዶክተር ተክለኣብ። እሺ፣ ተክለኣብ ሓወይ ነው የምለው እኔ። ያው ተክለኣብ ብእምነቱ ምክንያት ን21 ዓመት ኣብ ማእሰርቲ ኣሎ። በዓል ሞያ እዩ፣ ሜዲካል ዶክተር፣ እንደገና ኣብ ቤተ ክርስቲያን ድማ ካህን፣ መምህር፣ ጸሓፊ፣ ብሞያኡ ምስጉን፣ ብፍቕሩ፣ ብኣክብሮቱ፣ ብስርሑ ዝፍተው ምዃኑ እፈልጥ። እና ትሁት፣ ንፉዕ፣ ንህዝቡ ብትጋት ዘገልግል፣ ኣብ ኣገልግሎቱ ድማ ያው ኣንቶይ ከም ዝበልክዮ ብፍቅሩ ዝፍለጥ ፈቃር፣ ህዝቡ ዝፈቱ፣ ጠንካራ፣ ጠንካራ ኣብ ትግርኛ እንታይ ከም ትበሃል እንዴ? ጠንካራ፣ ያ ንፉዕ ማለት እዩ። እወ፣ ደኺመ ዘይፈልጥ፣ ዋጋ ዝከፍል፣ ጸላዊ፣ ብጣዕሚ ብጸጋ ኣምላክ ዘገልግል፣ ብፍልጠት ዝተመልአ፣ ናይ ቃል ኣምላክ ምግላጽ ዘለዎ፣ ናይ ብሓቂ መምህር ማለት እዩ። ንፉዕ መምህር፣ ንፉዕ ተዛራባይ ድማ፣ ብግልጽን ብትህትናን ዘስተምር ፍሉይ መምህር እዩ። ንመጀመርያ ግዜ ኣነ ንሱን ዝተራኸብናላ ግዜስ ብትምህርቱ እየ ፈትየዮ። ብጣዕሚ ንቃል ኣምላክ ዘለዎ ፍልጠትስ ድንቅ ኢሉኒ በቃ። እና ንፉዕ መምህር እዩ ብሓቂ፣ ናብ ቃል ኣምላክ ክገልጽ ዝኽእል ማለት እዩ። ብዛዕባ ጸሓፊነቱ፣ ንፉዕ ጸሓፋይ እዩ ብሓቂ። ከምዚ መግለጺስ ይስእን። ብዙ ጸሓፋይ ዝጽሕፉ ሰባት ኣለዉ እንድዩ፣ ግን ንፉዕ ጸሓፋይ ክብል ከለኹ ቃላት ዘይኣሕጽሮ፣ ሓሳቡ ዘይውዳእ፣ ንምጽሓፍ ብዝኾነ ሚንስ መንገዲ ዘይስእን፣ ከምዚ ሓሳብ ዝፈልቀሉ፣ ደኺሙ ወይ ግዜ ስኢኑ ብገለ እንድህር ጠጠው ክብል ኣለዎ እምበር ሓሳብ ዘይውዳእ። ብጣዕሚ ንፉዕ ጸሓፋይ እዩ። ኮፍ ክብል ዝኽእል፣ ነዊሕ ሰዓት ኮፍ ይብል፣ የንብብ፣ ግዜ ይወስድ፣ ምስ መጽሓፍ ቅዱስ ምስ ዝተፈላለየ ኣርስትታት ማለት እዩ። እና ብዙ የንብብ፣ ብዙ የስተንትን፣ ንነገራት ብዕምቀት ብጥልቀት ዝርዳእ፣ ናይ እውቀት መዝገብ፣ መዝገበ ቃላት፣ ፍልጠቱስ ብኩሉ መገድስ ብዙሕ ነገር ክፈልጥ ዝኽእል ዓቅሚ ዘለዎ ማለት እዩ። ካብቲ ዝረኣዮ፣ ዝሰምዖ ብዙሕ ነገር ዝመሃር፣ ገለ ነገር ሪኡስ ኖርማሊ ስኢሉ ዝሓልፍ ሰብ ኣይኮነን። ካብኡ ትምህርቲ ዘውፅእ፣ ዝመሃር፣ ዝተምሃሮ ድማ ንካልእ ሰብ ክምህር ዝኽእል ዓቅሚ ዘለዎ ማለት እዩ። እና ምስ ግዜኡ ድማ ዝጎይ፣ እታ ሓደ ሓደ ግዜ እቲ እውቀት ከለካ ክትገብር እንዳኸኣልካስ ከይገበርካ ብዙሕ ነገር ይሓልፈካ እዩ። እሱ ግን ብግዜኡ ዝጥቀም፣ ግዜኡስ ንጽባሕ ዘይፈልጥ፣ በቃ ንኩሉ ነገር ኣብ ግዜኡ ዝገብር፣ ነዊሕ ሰዓት ብምንባብ ብምጽሓፍ የጥፍእ ነይሩ። በቃ ተቀዲሑ ዘይውዳእ፣ ኣንተወይ ከም ዝበልክዎ ማለት እዩ። እና ከምኡ እዩ ተክለኣብ። እግዚኣብሔር ይመስገን፣ ደስ ዝብል ኣገላልጻ እዩ። ከምቲ ክትብልና ዝጸናሕኪ ብዛዕባ ስነ ጽሑፋቱ ኣዝዩ ዝልለየሉ ፍሉይ ጸጋ ምዃኑ፣ ብዙሕ ኣዝዩ ተወፋይነት ዘርኣየሉ ዓውዲ ምዃኑ፣ ብዙሓት መጽሓፍቲ እውን ከም ዘበርከተ ይፈልጥ እየ። እስኪ ብዛዕባ ዶክተር ተኽለኣብ ስነ ጽሑፋቱ እንታይ እንታይ እዩ ኣበርኪቱ ዘሎ? ስጋዕ ሕጂ ኣብ ሕትመት ዝበጽሓ እንታይ እየን? ካብኡ ብተወሳኺ ከኣስ ብፍሉይ ብኸምዚ ዓይነት ብስነ ጽሑፋቱ ንብዙሓት ሰባት ክበጽሓሉ ዝኸኣለ ምኽንያትሲ እንታይ ይመስለኪ? ኦኬ። ካብቲ ተጻሒፈን ዝወጻ እታ ወንጌል ጡም ዜና ብጣዕሚ ተፈታዊት መጽሓፍ እያ። ንሓድሽ ኪዳን ነተን ኣርባዕተ ወንጌላትስ ጽቡቅ ጌራ፣ ከም ኮመንተሪ መጽሓፍ ኣሎ፣ ምሽ ካልእ መጽሓፍ ዝድግፈካ መጽሓፍ ንጥቀመሉ፣ ከምኡ ንጥቀመሉ መጽሓፍ እዩ። ብዙ ሰብ ዝደልያ ማለት እዩ። ካልእ እቲ ካልእ ወንጌል ኣብ ዘመኑ፣ ኣብ ዝኾነ ግዜስ ዘይወደቐ፣ ነቲ ዘሎ ናይ ስህተት ትምህርት ጽቡቅ ገይሩ ከርኢ ዝኽእል መነጽር ዝኾነ መጽሓፍ እዩ። መጽሓፍ ጥራይ ዘይኮነ ሸዓ ካሴትም ነይሩ። ብብዙሕ መገድስ ነቲ ህዝብስ ካብቲ ዝነበረ ናይ ስህተት ትምህርት መገድስ ክምልስ ዝኽእል ሓቅታት ዝሓዘ ትምህርትታት እና መጽሑፋት ነይረን። ካልእ እንጀራ ህይወት ዝብል ተከታተሊ መጽሔት ነይረን። ወርሒ ወርሒ ዝወጻ ማለት እዩ። እና 17 በጺሑ ነይሩ። ብድህሪኡ መጽሔት ምህታም ጠጠው ኢሉ ማለት እዩ። ካልእ ራእይ ትብል ንእሽተይ መጽሓፍ ነይራ። ብቸርችናም ብመካነ ህይወትም ዝወጽእ መጽሔት ነይሩ። ኣብኡ ኣስተዋጽኦ ይገብር ነይሩ። ሕጂ ድማ እዚኣ ቃል ኪዳን ኣብ ግብራዊ ናብራ ወጺኣ ማለት እዩ። ዝሓለፈ ዓመት 2025 ጥሪ ወርሒ ጥሪ እያ ወጺኣ ማለት እዩ። ሕጂ ድማ ሓዳሽ እዚኣ ሰሙን ናብ ቤት ማሕተም ኣትያ ኣላ፣ ምልኣት ትብል ማለት እዩ። እወ፣ እሳ ድማ ኣብዚ ወርሒ ክልተ ወርሒ ኣብ ኢድና ክኣቲ ማለት እዩ። ካሉትም ጽሑፋት ነዳልው ኣለና ከም ፈቓድ ኣምላክ። እንግዲህ እቲ ምህታም ጠጠው ዝበለሉ ግዜ እሱ ምጽሓፍ ጠጠው ኣየበለን። እና ይጽህፍ ነይሩ። ይጽህፍ፣ ይጽህፍ፣ ክተህትም ኣይትኽእልን ኢኻ። ያው እቲ ዶኩመንት ኣብ ኮምፒውተር ጸኒሑና ማለት እዩ። እግዚኣብሔር ይመስገን። ብጣዕሚ ደስ ዝብል እዩ። ብሕጂ እውን ብዙሕ ንመሃረሉ ነገራት ይመጽእ ምህላዉ ብጣዕሚ ንኣምላኽ ነመስግኖ። ኣብ ሓደ ካብ ጽሑፋቱ ኣብቲ መጽሔት ቀሺ ዶክተር ተኽለኣብ መንግስተኣብ እንታይ ኢሉ ገሊጽዎ ኣሎ? ጽሑፍሲ እቲ ጸሓፋይ ክበጽሓሉ ኣብ ዘይክእል ቦታ ናይ ምብጻሕ ዓቕሚ ኣለዎ ኢሉ ነይሩ እሞ፣ ልክዕ ከኣ እታ ኩነታታ ዝበላስ ኣብዛ ሰዓት እዚኣስ ነቲ ጸሓፋይ ክበጽሖ ዘይክእል ቦታን ክንበጽሖ ዘይንኽእል ቦታን ኣሎ። ኣብ ሰዓት እዚ ግን ጽሑፋቱ ከዓኒ ብብዙሕ ጻዕሪ እንዳገልገልኩም ናባና ክበጽሕ ትጽዕሩ ስለ ዘለኹም ንኣምላኽ ኣዚና ነመስግኖ። ንዓኹም ከዓ ተመሊሱ ጸጋ የብዝሓልኩም ንኹላትኩም ተገልግሉና ዘለኹም። ርግጸኛ እየ ብዙሕ ሰብ ከዓ ንሃረር ኢሉ ዝጽበዮን ከንብቦን ክመሃረሉን ዝደሊ ነገር ምዃኑ ከዓ ርግጸኛ እየ ማለት እዩ። እሺ ማማ ውቤ፣ እምበኣር ናብቲ ቀንዲ ኣርእስትና ዝኾነ ናይ ሎማዓንቲ ብዛዕባ እዛ መጽሓፍ ቃል ኪዳን ኣብ ግብራዊ ናብራ እትብል መጽሓፍ ክንዘራረብ ኢና ማለት እዩ። ነዛ መጽሓፍ ብዛዕባ እዛ ኣርእስቲ እዚ ክንዘራረብ ምስ ተባሃሃልና ቁሩብ መጽናዕቲ ገይረ ነይረ። ብዛዕባ ሓዳርን ፍትሕን መጠን ዘሎ ማለት እዩ። ብዙሕ ርኤ ብዛዕባ ናይ ዓድና ወይ ኣብቲ ናትና ሶሳይቲ ጥልቕ ኢሉ ዝተገብረ መጽናዕቲ ኣይረኸብኩን ስጋዕ ሕጂ። ኣብ ኣሜሪካ ስለ ዘለና ግን እቲ ዙርያና ዘሎ ከዓ ስለ ዝጸልወና ብዛዕባ ናይ ኣሜሪካ ቁሩብ ርኤ ነይረ። ሓደ ባርና ግሩፕ ዝተባሃለ ናይ መጽናዕቲ ኣብ ክርስትያናት ኣብቲ ናቶም ባህሊን ኣብቲ ኣናብራን ኣተኪሩ ዘጽንዕ ማሕበር እዩ። መጠን ፍትሕ ኣብ ክርስትያናት 32 ሚእታዊት ናይ ፍትሕ መጠን ኣሎ ኣብ ክርስትያናት ኢሉ ማለት እዩ። ኣብቶም ክርስትያናት ዘይኮኑ ከዓ 33 ሚእታዊት ኣሎ ኢሉ። ሕጂ ኣብ መንጎ ክርስትናን ናይ ክርስትናንስ ናይ 1 ሚእታዊት ፍልልይ ጥራሕ እዩ ዘሎ ኢሉ። ኣብ ካልእ መጽናዕቲ ከዓኒ ኣብ ውሽጢ እቶም ክርስትያናት ኮይኖም እቶም ሰሙናዊ ቅዳሴ ዝሳተፉ ወይ ጉባኤ ዝሳተፉ ክርስትያንን እቶም ነይሮም ነይሮም ዝመጹ ናብ ቤተ ክርስትያንን ከወዳድሮ ከሎ ከዓ 28 ሚእታዊት ናይ ፍትሕ መጠን ኣሎ ኣብ መንጎቶም ሰሙናዊ ናብ ቸርች ዝኸዱ ኣክቲቭ ዝኾነ ክስታይ ዘለዎም ማለት እዩ፣ ሕብረት ዘለዎም። ኣብቶም ዘይብሎም ነይሮም ነይሮም ዝመጹ ግን ክርስትያን ዝኾኑ ከዓ 38 ሚእታዊት፣ ስቲል ናይ 10 ሚእታዊት እዩ። ሰሙናዊ ቃል ኣምላኽ እንዳተሳተፍካ ኣብቲ ሕብረት ኣምላኽ እንከለኻ 28 ሚእታዊት ኣሎ እቲ ናይ ፍትሕ። ስለዚ ኣብ ከምዚ ዓይነት ኣሰካፊ ኩነታት ከለና ኣብ ክርስትና ኣትዩ ኣብቲ ቸርች ኣብቲ ቤተ ክርስቲያን ኣትዩ ክሳዕ ክንዲ ኣስፋሕፊሕሉ ኣብ ዘሎ ግዜ ንብዙሕ ሓዳር ፈውሲ ትኸውን መጽሓፍ መልሲ ዝኸውን ጽሑፍ ሒዝኪ ብምምጻእኪ ዶክተርና ናብቲ ግዜ እቲ ንዑ ሓሲቡ ብምጽሓፉ ኣዝዩ ደስ ዝብል ነገር እዩ ማለት እዩ። እዋናውን ዘድልን ነገር ኮይኑ ረኺበዮ ኣነ። ንብዙሓት ከዓ ምኽንያት ፈውሲ ክኸውን ከም ዝኽእል ተስፋ ንገብር ማለት እዩ። ካብኡ ሓሊፈ ግን ብዛዕባ ክዛረብ እንድሕር ኮይነ ዶክተር ኣብ ከምዚ ዓይነት ኩነታት እንከሎ ክንረኽቦ ዘይንኽእል ምዃኑ 21 ዓመታት ተፈሊና እንከሎ ንስኺ ግን ነቲ ጽሑፋቱን ነቲ እሱ ዘገልገሎን ናብ ኢድ ኣንበብቲ ንምብጻሕ ክሳዕ ክንዲ ምጽዓርኪ፣ ክሳዕ ክንዲ ዝጽዒርኪ ከዓኒ ክውን ንክኸውን ምግባርኪ ኣዝየ ዘመስግነኪ ኣነ፣ ኣዝየ ከዓኒ የድንቐኪ። ምኽንያቱ ሲ ነቲ ዘሎ ኩነታት፣ ነቲ ደስ ዘይብል ኩነታት ሰጊርክስ ክሳዕ ክንዲ ዝጽዒርክስ ኣብ ኢድና ከተብጽሕዮ፣ ነቲ እሱ ዝሓለሞን ዝደለዮንስ ኣብ ኢድ ኣንበብቲ ከተብጽሕዮ ምህቃንኪ እቲ ኣብ ህዝቢ ኣምላኽ ዘለኪ ፍቕሪ እዩ። ነቲ ኣገልግሎት ኣምላኽ ናይ ምቕጻል ዘለኪ ጸዓትን ሓይልን ተወፋይነትን እዩ። ብርታዐኺ እዩ ዝገልጽ። ስለዚ ነገር እዚ ኣዝየ የመስግነኪ። ብስም ኩሎም ኣንበብቲ፣ ብስም ኩሉ ከምዚ ዓይነት ሓሳብ ክገልጸልኪ ዝደሊ ሰብ ማለት እዩ። እግዚኣብሔር ይመስገን፣ ጸጋ ንዘብዝሓልካ ኣምላኽ ከዓ ንኣምላኽ ነመስግኖ። ቴንክ ዩ፣ ቴንክ ዩ። ግን ኣነ በይነይ ኣይኮነን ዝምስገን። ኣብዚኣ ክዛረብ ዝደለዮ ነገር ኣለኒ። ምክንያቱም እዚ መጽሓፍስ መጽሓፍ ክኸውንስ ብዙሓት ሰባት ደኺሞምሉ ኣለዉ። ካብቲ ጸሓፋይ ጀሚርካ ነቲ ጽሑፍ ኣኪቡ፣ ኣሪሙ፣ እንደገና ጽሒፉ። ጽሕፈት መቸም ዘይጸፍፍ ነገር እንተዝህሉ ጽሑፍ እዩ ዝበሃል። ኣሪምካዮ ተኣሪሙ ዘይውዳእና። ኣነ እኳ ምስኦም እታ ንእሽተይ ግዜ ዘህልፎስ ክንደይ ኣዋርሕ እዩ ዝወስድ። ክእረይ፣ ክምለስ፣ ክጸሓፍ፣ ተመሊሱ ክጸሓፍ፣ ፊደላት ክእረይ፣ ካቨር ክትብል። ሕጅስ ናይ ብዙሓት ጸጋ ኣብዚ ዘሎ። ኣነ ሜቢ ሕጂ ብደገ ኮይነ ይረኣይ ኣለኹ እምበር፣ እታ መጽሓፍ መጽሓፍ ዝገበሩ ግን ኣሕዋተይ ብድሕረይ ኣለዉ። እና ንኦም ንምስጋና ክቀርቡለይ ስለ ዝደሊ። ቴንክ ዩ። እስኪ ማማ ውቤ፣ ብዛዕባ እዛ መጽሓፍ ዶክተር ኣብ ከመይ ኩነታት ኮይኑ እዩ ጽሒፍዋ? መዓስ እያ ተጻሒፋ? ኣብ ከመይ ኩነታት እያ ተጻሒፋ? ብኣኣ ክንጅምር። ነዊሕ እንድያ ገይራ። ሕጂ ናይ ብዙሕ ግዜ እካብ እንድዩ መጽሓፍ ኮይና ተጻሒፋ ወፅያ። ትምህርቲ ይምህር ነይሩ ናይ መርዓ፣ እንደገና ማንዋል ይዳሉ ነይሩ። መሊሱ ድማ ነቲ ዝመሃሩ ይጽህፎ እዩ። እሱ ሁሉ ተኣኪቡ እዩ እንግዲህ እቲ መጽሓፍ ኮይኑ ወፂኡ ማለት እዩ። እና ነዚ ክጽሕፍ ከሎስ ኣብቲ ቤተ ክርስቲያን የገልግለሉ ዝነበረ ግዜ ተጻሒፉ። ግን ተሃቲሙ መጽሓፍ ኮይኑስ ተሃቲሙስ ንህዝብ ዝበጽሓሉ ግን ግዜ ኣይነበረን። እቲ ግዜ መጽሓፍ ምእታም ኣይፍቀድን ነይሩ። ብኸምኡ ያው ዶኩመንትድ ኮይኑ ተቐሚጡ። ደንጊና ክነውጾስ 21 ዓመት ማለት ብዙሕ እዩ። ግን ኣነ ድማ ናብ ኣሜሪካ ካብ ድመጽእ ሕጂ 9 ዓመት ናብ 10 ዓመት ይኸይድ ኣለኹ። 10 ዓመትም ብዙሕ እዩ። ደንጊና ኢና ነቲ ህዝብ ክነብጽሕ ደንጊና ኣለና። ግን ኣምላኽ ይመስገን ሕጂም ምብጋስና ቀሊል ነገር ኣይኮነን። ምክንያቱም እቲ ሓዳር ናይ ብዙ ሰብ ሓዳር ኣብ ምንታይ ቅልውላው ከም ዘሎ ኣብ ውሽጢ ኣትየ ብዙሕ ነገር ይርኢ እንዴ። ከም ኣገልጋሊ ኣነም ኣብ መንጎ ሓዳር እንደገና ናይ መርዓ ትምህርትም ስለ ዝምህር ገለስ እቲ ዘሎ ቅልውላው ኣብ ሓዳር ብብዙሕ መገዱ ይትንክፈኒ እዩ። ሕጅስ ብጣዕሚ ተሓጒሰ ሎሚ ኣትሊስት ነቲ ዘሎ ቅልውላው ኩሉ እንተዘይነጥፍኦ ክመሃር ኣለኒ። ቃል ኣምላክ እንታይ ይብል፣ ከመይ ገይረ ሓዳረይ ፈዊሰ ክነብር ዝደሊ ንዝብል ሰብ ትጠቅሞ እያ ኢለ ይሓስብ። ብርግጽ ያ። ስለዚ ኣብ ዝተፈላለየ ግዜ እዩ ጽሒፍዋ ዶክተር። ሕጂ ግን ተኣኪባ ናብ ሓደ መጽሓፍ ተሓቲማ ማለት እዩ። ጽቡቕ ደስ ዝብል እዩ። እሺ ማማ ውቤ፣ እስኪ እዛ መጽሓፍ እንታይ እንታይ ትሕዝቶ እዩ ዘለዋ? ካብ ትሕዝቶኣ ክንጅምር። ኦኬ። እዚኣ መጽሓፍ 343 ፔጅ ኣለዋ። ካብቲ ካቨር እታ መእተዊ ገለ መለ ከይቆጸርና ማለት እዩ። እና ሰለስተ ኣርእስትታት ሒዛ እያ መጽያ። ዘንበቡ ሰባት ዝሃቡኒ ኣስተያየት በጣም ዓባይ መጽሓፍ እያ። ስጋብ 500 ፔጅ ክወጻ ይኽእል እዮም ዝብሉ። ምክንያቱም እቲ ኣጸሓፋ ቁሩብ ደቐቕ ኢሉ ስምጥም ኢሉ እዩ ተጻሒፉ። ግን ከም ዓይነት ብከምዚ መውፅኣ ጽቡቕ ኢልና ስለ ዝሓሰብና ኢና እምበር ብዙሕ ሓሳብ ዝሓዘት መጽሓፍ እያ ማለት እዩ። እና 2025 ኣብ ጥሪ ወርሒ እያ ተሃቲማ ብእግዚኣብሔር ረድኤት ማለት እዩ። ረድኤት ኣምላክ ስለ ዝረድኣና እና ሰለስተ ዓበይቲ ኣርእስትታት ኣለዋ። ዕላማ ኣምላክ ኣብ ስድራ ቤት ትብል 184 ፔጅ ዝሓዘት ማለት እዩ። እታ ካልኣይቲ ቅድስና ቅዲ ህይወት ሞስቦ ትብል ዋላ ኣርስታ እያ ደስ ትብለካ። ቅዲ ህይወት ሞስቦ ምንም ብዙ ከይተዛረብካላ እታ ኣርስት ገላፂት እያ ማለት እዩ። እሳ 102 ፔጅ ከባቢ ኣለዋ። ውልድ ውህበት እግዚኣብሔር ገንዘብ ህድሪ ትብል ድማ 57 ፔጅ ዝሓዘት ማለት እዩ። እዚያ ዕላማ ኣምላክ ኣብ ስድራ ቤት ትብል ብክልተ ከፊሉ እዩ ዝዛረብ። እታ ሓንቲ ዕላማ ኣምላክ ኣብ ስድራ ቤት ብዙሕ ዓበይቲ ሓሳባት ዝሓዘት እግዚኣብሔር ናይ ዕላማ ኣምላክ ምዃኑ ብግልጽ ዘረድኣና ሓሳብ እዩ ዝብሎ ማለት እዩ። እግዚኣብሔር ናይ ዕላማ ኣምላክ ምዃኑ ምንም ዘጠራጥር ነገር የብልናን። ኣብ ኩሉ ናይ ህይወት ፍጥረት፣ ኣብ ኩሉ ናይ ህይወት መገድስ እግዚኣብሔር ብዓላማ እዩ ዝሰርሕ። እና ኣብ ሓዳር ድማ እግዚኣብሔር ናይ ዓላማ ኣምላክ ምዃኑ ጽቡቅ ገይሩ እዩ ዘርእየና ማለት እዩ እዚ መጽሓፍ። እግዚኣብሔር ንፍጥረት ክፈጥር ከሎስ ሓሙሽተ መዓልቲ ፈጢሩ ምሽ ፍጥረት ኩሉ ፈጢሩ እታ ሻድሸይቲ መዓልቲ ግን ሰብ ዝፈጠረላ እያ። እና ኣብቲ ሰብ ዝተፈጠረሉ ኣዳም ዝተፈጠረሉ ግዜ ንሄዋን ድማ ካብ ኣዳም ወሲዱ ዝፈጠረሉ ዕለት ሓንቲ መዓልቲ እያ። እና እግዚኣብሔር ሽዱሽተ መዓልቲ ፍጥረት ፈጢሩ ወዲኡስ እታ ሻውዓይ መዓልቲ ናይ ረፍቲ መዓልቲ ገይርዋ ምሽ። ሕጂ በተን ዕላማታቱ እግዚኣብሔር ናይ መወዳእታ መዓልቲ ኣዳምን ሄዋንን ገይሩ ፈጢርዎ። ሕጂ ናይ እግዚኣብሔር ዓላማ ቡ ክገልጸልና ከሎ መጽሓፍና ብክልተ መገዲ እግዚኣብሔር ዕላማ ገይሩ ከመይ ገይሩ ከም ዝፈጠረ ክነግረና ከሎስ ብክልተ መገዲ ዕላማ ኣምላክ ምስ ሰብ። ሕጂ ዕላማ ኣምላክ ምስ ሰብ ክብል ከሎስ ዕላማ ኣምላክ ኣብቲ ፍጥረትና፣ ኣብቲ ሰብነትና ዕላማው እንታይ ነይሩ ዝብል ከርኢ ከሎስ ብስላሴ ኣምሳል ከም ተፈጠርና። ሕጂ እቲ እግዚኣብሔር ንሰብ ኣብ ሰብ ዝገበሮ ዝዓበየ ነገር ክርኢ ከለናስ ብስላሴ በቲ ናቱ መንነት ገይሩ ዲዛይን ገይሩ ከም ዝሰርሖ ሰብስ የርእየና ማለት እዩ። እና እቲ ዕላማ ኣምላክ ኣብ ክልተ ክመቕሎ ከሎስ እቲ ሓንቲ ሰብ ክፍጠር ከሎስ ሰብ ሰለስተ ኣካላት፣ ሰለስተ ነገር ዘለዎ እዩ ምሽ? ነፍስ፣ መንፈስ፣ ስጋ። ሕጂ ስላሴነትን ኣብ ውሽጡ እግዚኣብሔር ገይሩ ፈጢርዎ ሰብ በቃ። መሊሱ ድማ ነቲ ክልተ ዝኾነ መንነት ኣዳምን ሄዋንን ሓደ ገይሩ ማለት እዩ። ሳልሳይ እግዚኣብሔር ኮይኑ። ሕጂ መሊሱ ብሰብኣይ ሰበይትን ሓድነት ድማ ነቲ ስላሴ፣ ኣብ ስላሴ ዘሎ ሓይልን ገሊፅዎ። እዚ ሕጂ እግዚኣብሔር እዚ ክገልጽ ከሎ ቅድሚ ውድቀት እግዚኣብሔር ናይ ኪዳን ክቡርነትን ኣብ ገነት ገይርዎ ማለት እዩ። ሕጂ ኪዳን ክቡር እዩ ክንብል ከለናስ ስኢልና ኣይኮናን። ኣብ ገነት እዩ። ኣብቲ እግዚኣብሔር ህልውና ዘለዎ ቦታስ እግዚኣብሔር ሰብኣይን ሰበይትን ገይሩ ፈጢርዎ። እና ቅድሚ ውድቀት ናይ ኩሉ ኪዳን በኩር ኪዳን መርዓ እዩ፣ ሓዳር እዩ። ድህር ውድቀት እዩ ኩሉ ኪዳን። ድህር ውድቀት እግዚኣብሔር ምስ ሰብ ብብዙ ኪዳን ይሓልፍ ነይሩ። ሕጂ ድህር ውድቀት ድማ ካልኣይ ዕድል ንሰብ ሂቡ ማለት እዩ። ሕጂ ሰብ ምስ ወደቀ ካብ ገነት ወፂኡ። ስለዚ መሊሱ እግዚኣብሔር ናይ ሰብ ህይወት ሓዳር ናብ ገነት ክመልስ፣ እቲ ዝወደቀ መንነት መሊሱ ናብ ገነት ክመልሰና፣ ድህር ውድቀት ድማ ሃዋርያ ጳውሎስ ከም ዝፀሓፎ ብቤተ ክርስቲያን እና ብክርስቶስ ብመርዓትና ብመርዓዊ ምሳሌ ገይሩ ንኪዳን ድማ መሊሱ ኣልዒልዎ ማለት እዩ። ሕጂ ቅድሚ ውድቀት ብምስል ስላሴ ክግለጽ ከሎ ድህር ውድቀት ድማ ቤተ ክርስቲያንን ክርስቶስን ዘሎ ሓድነት ገይሩ ገሊጽዎ ማለት እዩ። እና ሕጂ ብክልተ መገዲ ገሊጽዎ ክንብል ከለና ሰብ እተን ዝበልኮ ሰለስተ ኣካላት ዘለዎና እንደገና ድማ ክልተ ሓደ ምዃን፣ ናይ ክልቲኦም ሓደ ምዃን እግዚኣብሔር ኣብ መንጎም ሳልሳይ ኮይኑ በሚለው ሓሳብ ገሊጽዎ ማለት። ሕጂ ብዛዕባ ስላሴ ክንዛረብ ከለና ብዛዕባ ስላሴ ክምህር ኢላ ኣይኮነን፣ ግን ኣብዚ መጽሓፍ ብስላሴ መልክ ምሳሌ ገይሩ ስለ ዝገለጾ ማለት እዩ። እና ብስም ብኣካል ብግብሪ ሰለስተ ምዃኖም፣ ብመለኮት ብባህሪ ብፈቃድ ድማ ብስልጣን ሓደ ምዃኖም፣ እዚ ሚስጥር ኣብ መንጎ ሓዳር ኪዳን ከመይ ከም ተገለጸስ ብጣዕሚ ጽቡቅ ኣቀራረባ ቀሪቡ ንሪኦ ኣለና ማለት እዩ። ኣብ መንጎ ሓዳር ሓድነት፣ ሰለስተነት ከም ዝግለጽ፣ ናይ ስላሴ ሓድነት፣ ምክብባር፣ ምግዝዛ፣ ነንሃድ ትህትና፣ ናይ ክርስቶስ ትህት ምባል፣ ምውራድ፣ ሰብ ምዃን፣ እሱ ኩሉስ ኣብቲ ናይ ስላሴ ውህደትን እንደገና ድማ በብ ኣሰራርሆም ተገሊጾም ዝተራእየ ምክብባርና ሓድነት እዩ ዘርእየና ማለት ኢና። ኣብ መንጎ ሓዳር ልክ ኣብ መንጎ ኣብን ወልድን መንፈስ ቅዱስን ዝነበረ ምቅብባል ሓድነት እሱ ኣብ መንጎ ሓዳር ድማ ህያው ኮይኑ ከም ዝግለጽ ይነግረና። ኣብቲ ድህር ውድቀት ድማ ናይ ክርስቶስ ምግላጽ፣ ናይ ክርስቶስ ናይ ቤተ ክርስቲያን ምሳሌ ብምጥቃም ኣብ ኤፌሶን 5 ተጠቒሱ ዘሎ ማለት እዩ። እና ሃዋርያ ጳውሎስ ነዚ ክጽሕፍ ከሎስ ብሓቂ ከመይ ዓይነት መንፈሳዊ ምግላጽ ኢኻ ትብል? ኣብኡ ሓዳር ከመይ ክቡር ምዃኑ፣ እዚ ድማ ብዘይ ጥርጥር ይብል ሚስጥር እዩ ዝብል። እና እቲ ሚስጥር ዝኾነ ምክንያቱ ናይ ክርስቶስና ናይ ቤተ ክርስቲያንን ሓድነት ክርኢ ከለናስ ኣየነይቲ ቤተ ክርስቲያን እዩ ምስ ክርስቶስ ሓደ ክትከውን ዝኸኣለት ክንብል ከለና እታ ዝወደቐት ምሽ? ብሓጢኣት ዝተጨማለቀት፣ ብሓጢኣት ዝተበላሸወት ዓለም ብደሙ ሓጺቡስ ቀዲሱስ ናቱ ገይሩ ኣክቢርዋ ቤተ ክርስቲያን። ሕጂ ኣብ መንጎ ሓዳር ድማ ክንድዚ ምትእልላይ፣ ክንድዚ ፍቕሪ፣ ክንድዚ ምትህጋዝ፣ ነቲ ስጋ፣ ነቲ ናትካ ኣካልካስ ምክንካን ዘኻትት ህይወት ምዃኑ የርእየና ማለት እዩ። እና ከምዚ ገይሩ እታ ዕላማ ኣምላክ ትብል ብኸምዚ ገሊፅዎ። ኣብቲ መፅሓፍ ዝተጠቀሰ ሓሳብ ኣለ ደስ ዝበለኒ ሒዘ ኣለኹ። ሰብኣይ ይብል ኣብቲ መፅሓፍ ዝረኸብኮ እዩ። ኣብ ውሽጢ ገዝኡ ንክርስቶስ ዝውክል ህይወት እንተዝነብሮ ማለት መስዋዕትነት፣ ፍቅር ዘርኢ እንተዝኸውን፣ ሰበይቲ ድማ ኣብ ውሽጢ ገዝኣ ከም ቤተ ክርስቲያን እንተትነብር ማለት ምእዛዝ፣ ምክብባር፣ ንክርስቶስ ምምሳል፣ ህይወት ዘለዎ ህይወት እንተዝነብሩ እታ ገዝኦምስ እታ ናይ መጀመርያ ኣብ ገነት ዝመስረታ ሓዳር እሳ ምኾነት ነይራ። እቲ በቃ ኣብ ቤተ ክርስቲያን ክርስቶስና ኣብ ቤተ ክርስቲያን ዝነበረ ህብረት ኣብ መንጎ ሓዳር እንተዝህሉ። ያ፣ እሳ ብጣዕሚ እያ ደስ ኢላትኒ። ካልእ ኣብቲ መፅሓፍ ተጠቒሱ ድማ ዝረኣኽዎ ፅቡቕ ሓዳር ኣለኒ። ኣብታ መፅሓፍስ ብቦክስ እንዳገበሩ ብጣዕሚ ፅቡቕ ፅቡቕ ሓሳባት ካባ ዝወሰድክዋ እየ። ፅቡቕ ሓዳር ኣለኒ ክብል ዝኽእል ሰብ፣ መለኪኡ ሓዳር ንክርስቶስ ምምሳሉ እምበር፣ ጥጡይ ማለት ምቹእ መስለኒ። ናብራ፣ ሃብቲ፣ ውልድ ወዘተ ምህላው ኣይኮነን። ሓዳር ግዜስ ነቲ ሓዳርስ በቲ ዘለና ትህስቶ ንምዝኖ ኢና። እሱ ኣይኮነን። እቲ በቃ እግዚኣብሔር ዝከብረሉ ፅቡቕ ሓዳር ኣለኒ ዝብል ሰብ ኣብ ውሽጢ ሓዳሩ ንክርስቶስ ምምሳል ዘለዎ ህይወት ዝነብር እንድሕር ኮይኑ እዩ ፅቡቕ ሓዳር ኣለኒ ክብል ዝኽእል ዝብል ሓሳብ ኣብኣ ርእያ ነይረ። እሺ። ፅቡቕ ደስ ድብል ኣገላልፃ፣ እግዚኣብሔር ይመስገን። ገና ሓደ ክፋል ጥራሕ ኢና ገሊፅና ዘለና። እወ። ብድሕሪኡ ዝቕፅል ቅድስና ዝብል እዩ ካልኣይ ክፋል። ያ፣ ያ፣ እሺ። ኣብቲያ ኣንቶይ ኣብዚያ ዝገለፅክዋ ናይ ቤተ ክርስቲያንና ናይ ክርስቶስ እንትን ክልተ ነገር ዝረሳዕክዎ ክውስኽ። ንቤተ ክርስቲያን ናይ ምምሳል ሓላፊነት ክትገብር ንክርስቶስ ኩሉ ግዜ ኣብ ቅድሚኻ እንተትገብሮ፣ ቤተ ክርስቲያን ነቲ ዝፈትወቶ ጎይታ ከም ተኣዘዘቶ፣ ከም ዘክበረቶ ብፍተዋ ከምዚ እንተትገብር ሓዳሮም ገነት ምኾነ። ኣብኣ ተፃሒፋ ኣላ። ካልኣይ ድማ ሰብኣይ ኣብታ ሓዳሩ ክርስቶስ ኣብዚ ኣነ ዘለኽዎ ቦታ እንተዝህሉ እንታይ ምገበረ? ኢሉ ንበዓል ቤቱ ከመይ ገይሩ መፍቀራ፣ መክበራ፣ ምንድን ነው? ምተኸናኸና። ምተኸናኸና። ሕጅስ፣ ኩሉ ግዜ ንክርስቶስ ማእከል ዝገበረ ህይወት፣ ኣምላካዊ መንነት ዝግለጸሉ ገዛ ማለት እዩ። ኣብታ ቅድሚ ናይታ ካልኣይ ክፋል ናይታ መፅሓፍ ምኻድና፣ ኣብታ ናይ ቀዳማይ ክፋል ካልኣይቲ ሓሳብ ኣላ፣ እታ ምድግጋፍ ትብል። ብጣዕሚ ብዙሕ ኣርእስታት ዝሓዘት፣ 17 ኣርእስታት እያ ሒዛ። እታ ምድግጋፍ ማለት ኣብታ ናይ እግዚኣብሔር ዕላማ ትብል ትኣቱ ማለት እዩ። እና ምድግጋፍ ጥበብ እውት ሞስዋ እያ ትብል። 17 ነጥብታት ሒዛ ኣላ። እተን 17 ነጥብታት በብሓደ መፅሓፍ ኮይነን እንተዝፀሓፋ ብጣዕሚ ዓበይቲ ሓሳባት ዝሓዛ፣ ኣብቲ መዓልታዊ ናይ ሓዳር ናብራስ፣ በቃ ዝጠቅመና ሓሳባት ዝሓዘ ሓሳብ ኣለዎ ማለት እታ ምድግጋፍ ትብል ብፍላይ እና ኣርእስቲ ዝሓዘት ክኸውን ከሎ ብጣዕሚ ኣገደስቲ ነጥብታት ተገሊፆም ኣብኡ ንርኢ ማለት እዩ። ምድግጋፍ ከምቲ ኩልና ንፈልጦ፣ ኣብ ዘፍጥረት 2:18 ሰብኣይ በይኑ ክኸውን ፅቡቅ ኣይኮነን ኢሉ ምሽ ጎይታ፣ ንኡ እትበቅዕ ደጋፊት ክገብረሉ ኢሉ። ግን እሳስ በቲ ሓደ ወገን ጥራይ ኣይኮነን ስክነንብቦ፣ ንወዲ ጥራይ ኣይኮነን ደጋፊ ዘድልዮ ማለት እዩ። ንጓልም ደጋፊ ስለ ዘድልያ። ሕጂ እቲ ናይ ምድግጋፍ ባህሪስ ብክልተ ወገን ከም ዘሎ፣ ፅቡቅ ገይራ እያ እታ መፅሓፍ ትገልፅ ማለት እዩ። ኣብ ሓዳር፣ ክንድገፍ ጥራይ ዘይኮነ ንኣቱ፣ ክንድግፍም ክንኣቱ ከም ዘለና፣ ብጣዕሚ፣ ብፅቡቅ እያ ተገሊፃ ዘላ። ንሓዳርስ፣ ክድገፍ ኢለ ክኣትዎ እንድሕር ኮይነስ፣ ኩሉ ግዜ ክድገፍ ጥራይ እየ ዝደሊ ማለት እዩ። ግን ብማዕረ ክድግፌ፣ ክድገፌ ኣብኡ ንምድጋፍም ክድገፍም ምቹ ኸውን እየ ማለት እዩ። ግን ክድገፌ ኢልካ እንድሕር ትኣቱ ኮይንካስ እንድሕር እቲ ትፅቢት ዝገበርካዮ ዘይረኸብካዮ ነቲ ሃዳር ፋሕ ክተብሎ ኢኻ ማለት። ስለዚ ኩሉ ግዜ ኣብ ሃዳር ክንኣቱ ከለናስ ኣተሓሳስባናስ ቅኑዕ ኣተሓሳስባ ምሃዝ ብጣዕሚ ኣገዳሲ ምዃኑ ኣብኡ ፅቡቅ ገይሩ የርእየና ማለት እዩ። ደጋፊ ምዃን ሓላፍነታዊ ተግባር ከም ዝኾነ፣ ተደጋፊ ምዃን ግን በለፀኛ ተግባር ምዃኑ፣ በዚ ቅዱስ ዝኾነ ኣምላካዊ መንፈሳዊ ኣተሓሳስባ ናብ ሃዳር ስለ ዘይንኣቱ ወይም ስለ ዘይንነብር እዩ መንፈሳዊ ቅልውላው ኣብ ገዛና ዝፈጥረልና እዩ ዝብል። እተን 17 ኣርእስትታት ሰብ ተገዲሱ፣ ብፍላይ ሰብ ሓዳር እንድሕር ኮይኖም ኮፍ ኢሎም እንተዘንብብዎ ናተይ ማዕዳ እዩ። ምክንያቱም ሓደ ሓደ ግዜስ ኖርማል ብቀሊሉ ክትፈትዎ ትኽእል ፀገም ዓብዪ ይኾን እሞ ነቲ ኪዳን ከፍርስ ይደሊ። ግን ተዘራሪብካ ኮፍ ኢልካ ተማሂርካስ እዚኣ ናተይ ድኻም እያ፣ እዚኣ ናትኪ ድኻም እያ ተባሂልካስ ክተዕርዮ ትኽእል ብዙ ነገር ኣሎ ኣብ ህይወት። እና ንኸምኡ ብጣዕሚ ሓጋዚ እያ እተን 17 ነጥብታት ክብል ኢለ። እሺ፣ ሕጂ ናብቲ ካልኣይ ሕቶ ክኸይድ። እታ ካልኣይ ክፋል ከም ዝበልክዮ ቅድስና ትብል እያ። እታ ቅድስና ቅዲ ህይወት መወስቦ እያ ትብል። ብጣዕሚ ደስ ዝብለኒ እዚ መፅሓፍ፣ እቲ ኣርእስቲ ባዕሉስ ተዛራባይ እዩ። ምክንያቱ ቅዲ ህይወት መወስቦ ማለት፣ ቅዲ ማለት መገዲ እዩ፣ ምሽ? በቃ ቅዲ ምትኸደሉ ዘርእየካ ቅኑዕ መገዲ ከምኡ ይመስለኒ፣ ትክክል ተርጉመዮ እንድሕር ኮይኑ። እና እዚ ኣርእስቲ ብጣዕሚ ዝተረስዐ ኣርእስቲ እዩ። ብፍላይ ኣብ ዘመንና ሓጢኣት ዝተለመደሉ ዘመን እዚ ዘመን እዩ። እና ኣብ ቤተ ክርስቲያንስ ሓጢኣት ከም ዘሎ ዝኣትወሉ ዘመን ማለት እዩ። እና ካብቲ ንሓጢኣት ካብ ምልማድና ዝተለዓለስ ሓጢኣት ከም ኖርማል ዝረኣየሉ ዘመን እዚ ዘመን እዩ። እና ብዛዕባ ቅድስና ብጣዕሚ ፅቡቅ ጌራ ትምህረና፣ እቲ ውድቀት ተርእየና፣ ካብቲ ውድቀት ድማ ንወፀሉ መገዲ ድማ ተርእየና። እሱ እዩ ደስ ዝብለኒ እዚኣ ኣፀሓሕፉ። ኣባ ብዛዕባ ምንዝርና ብጣዕሚ እዩ ፅቡቅ ገይሩ ዝገልፅ። እና ሓደ ሓደ ግዜ እዚ ኣርእስትስ ተረሲዑ እዩ። በቃ ቅድስና፣ በቃ ብቅድስና ሓዳር ክንኣትዎ ኣለና፣ ኣብ ሓዳር ብቅድስና ክንነብር ኣለና ዝብል ኣርእስትስ ይርሳዕ ኣሎ። ሕጂ ብጣዕሚ ኣገዳሲ ሓሳብ ኣባ ይርኢ። ኣብ ሓዳር መጀመርያ ክንመሃር ከለናስ እታ ዕብራውያን 13:4ስ ብጣዕሚ ንፈልጣ ጥቅሲ እያ፣ ምሽ? መወስቦስ ኣብ ኩሉ ክቡር፣ መደቀሲ ኣመን ከዓ ዘይረኸሰ ይኹን። ሕጅስ መወስቦስ ኣብ ኩሉ ቅዱስ ክቡር ክብል ከሎስ ክቡርነቱስ ኣብ ገነት እግዚኣብሔር ዝመስረቶ ምዃኑስ እቲ ደራሲ ማን ምዃኑ እንድሕር ፈሊጥካስ ናይ ሓዳር ክቡርነት ክርዳእካስ ብግዲ እዩ። እወ፣ ቅዱስ ኣምላክ ዝሃንደሶ ኪዳን እዩ። እና እቲ ኪዳን ድማ ኣብ ገነት ኣብቲ ቅድስና ቦታ እግዚኣብሔር ዝመስረቶ ክቡር ነገር ምዃኑ። ሎሚ ግን ዓለም ብዙሕ ነገር እንድያ ትጸልወና ዘላ። ሕጂ ኣብ ቤተ ክርስቲያን እቲ ኣንቶይ ትህብና ዝነበርኪ ጸብጻብስ ብጣዕሚ የሰንብደካ። ሕጅስ ካብ ዓለምስ ሓንቲ ነጥቢ ኢና ተፈላሊና። ሕጅስ ብጣዕሚ ዘሰክፈካ። ቤተ ክርስቲያንስ ዓለም ድያ የብለካ። ምክንያቱም ብብዙሕ ቅድስና፣ ኪዳን፣ ነባሪ ኪዳን፣ ምስክርነት ዘለዎ ሓዳር፣ ፍቅሪ ዝመልኦ ሓዳር፣ ምቅብባል፣ ብዙሕ ምስክርነት ኣብ ቤተ ክርስቲያን ክህሉ ነይርዎ። ግን ጠፊኡ። እቲ ህይወትና ዓለማዊ ህይወት ንነብር ኣለና ማለት እዩ። ምንም ፍልልይ የሌለው ማለት ኣብ ደገ ትርዮ ዓለማዊ ሓዳር ምንም ካብኡስ ዘይፍለይ፣ ፍርሃት ኣምላክ ዘይብሉ፣ ምክብባር ዘይብሉ፣ ነናሃድድካ ምትፍልላይ ዘይብሉ ህይወት ንነብር ኣለና። እቲ ሪዛልት እሱ እዩ ዘርእየካ። እቲ ፍትህ ምስ በዝሀ። ቀደም ፍትህ ብጣዕሚ ይፍራህ ነይሩ። ሕጂ ግን ፍትህ ኖርማል እዩ። ያ፣ ምክንያቱም ከይጠዓመካስ ተፀዋዊርካ፣ ምንድን ነው፣ ተሃጋጊዝካ ገለመለ ዝብል ወርድስ ካብ ሓዳር ይወፅእ እዩ ዘሎ። ከምኡ እንድሕር ኮይንካስ፣ እንዴ፣ እንታይ ማለት፣ እኔ እኮ ለራሴ ነው የምኖረው፣ ማለት ንነፍሰይ ዝነብር ትብለሉ ዘመን ላይ በፂሕና ኣለና ማለት እዩ። እና ሓዳር ግን ንብፃይካ ካብ ነፍስኻ ወፂኻስ ነቲ ናትካ ፓርትነር ትነብረሉ ህይወት እሱ እዩ ዝምህረና ማለት እዩ። እና ሎሚ ፍትህ ኣብ ዝበዝሃሉ ዘመን ማለት እዩ ብቃሉ ክንመሃር ዘድልየና ግዜ ስለ ዝኾነ ብሓቂ እዚኣ ቅድስና ትብል ሓሳብ ጽቡቅ ጌርና ኩልና ሰብ ሓዳር እንተነንብባ ጽብቕቲ እያ ይብል። ሽዱሽተ ክፍልታት ኣለዋ። እተን ሽዱሽተ ክፍልታት በብነጥብ ክንሪአን ከለናስ ናይ ብሓቂ ኣበይና ወዲቅናስ ውሽጥኻ ንምፍታሽ ዝህግዘካ ትርር ዝበለ ወርድ እዩ። እንደውም እቲ ኣጸሓፉ ብጣዕሚ ተሪር እዩ። ኣብ ሎሚ ግዜ ከምዚ ተሪርካስ ኣብ ቤተክርስትያን ኣይትምህርን እያ፣ እንዳተረፈ እዩ ዝኸይድ። እቲ ምእመን ንእዝኑ ዝጥዕሞ ነገር ክሰሚ ዝደሊ እምበር ዝግሰጽ፣ እቲ ግሳጼ በዓሉ ዝተረፈሉ ግዜ እዩ። እወ፣ መጽሓፍ ቅዱስ ግን ንትምህርትና፣ ንምክርና፣ ንምግሳጽ ቃል ኣምላክ ከም ተጻሓፈ ግን ይነግረና እዩ። እታ ምግሳጽ ትብል እታ እንትን ትወጽእ ኣላ። ጀስት ተማሂሩ ሪላክስ ገይሩ ክኸይድ እዩ ዝኾነ ሰብ ዝደሊና። ግን ሓጢኣት በቲ ከምኡ ዓይነት ኣመሃራና መጠን ሓጢኣት ድማ ንቤተ ክርስቲያን እንዳወረስኻ ይመጽእ ኣሎ ማለት እዩ። ሓጢኣት ድማ ንቤተ ክርስቲያን እንድሕር ወሪስዋ ኪዳንም እዩ ዝፈርስ፣ ደቅኻም እዮም ትስእኖም ማለት እዩ። እና እተን ሽዱሽተ ነጥብታት ምስ ረኣና ንሓዳር ይኹን ንጎይታ ክንቅደስ ከም ዝግብኣና፣ ብዘይ ቅድስና ንኣምላክ ኮነ ነቲ መጻመትና ክነህጉስ ከም ዘይንኽእል ናይ ሓጢኣት ዘከፍእ ገጽ የርእየና። መሊሱ ድማ ብቅድስና፣ ኣብ ቅድስና ዘሎ በረከት ድማ የርእየና ማለት። እተን ጽሑፋት ንእሽተይ ይመስላ፣ ግን በጣም መሰረታዊ ዝኾነ ነገር ኣለዎ። ኣብኣ ተጻሒፋ ዘንበብኳ ፍትህ ብዝብል ኣርእስቲ ተወሳኺ ጽሑፍ ኣላ ኣብኣ። ሕጂ ነታ ፍትህ ትብል ነባሪ ምንዝርና ዝብል ኣብታ ጎና ተጻሒፋ ኣላ። ብጣዕሚ ትከብድ እያ እና ዝብል ጽቡቅ ጌራ ተጻሒፋ ርእያ እና ፍትህ ነባሪ ምንዝርና ምዃኑ ኩልና ንፈልጦ ዲና ክብል ከለውስ ቃል ኣምላክ እዩ ምንም። ግን ብከምዚ መልክ ግን ትኩረት ጌርናስ ኣይንፈልጦን ኢና ኣይንርእዮን ኢና ማለት እዩ። እና ጎይታስ ንፍትህ ጸልየ ኢሉ ምሽ ጎይታ ዘይፈተዎ ነገር እዩ በቃ። ግን ክንድዚ ፐርሰንት ግን ኣብ ቤተክርስትያን ፍትህ ይበዝሕ ኣሎ እና እታ ቅድስና ዘላታ ህይወት ምንባር ስለ ዝጠፋኣና ማለት እዩ። እግዚኣብሔር ይርዳና። ኣሜን ኣሜን። ካልእ ኣብዚኣ ሶሪ ጠጠው ከብለኪ ኣብታ ፍትህ ክበዝህ ከሎስ ሳዕቤን ኣለዎ ምሽ? ናይቲ ኪዳን ምፍራስ ጥራይ ዘይኮነስ ሳዕቤን ፍትህ ኣብ ደቅኻ ኣብ ደቅኻ ጥራይ ዘይኮን ኣብ ወለዶታት እዩ። እዚ በቃ ከም እቲ ሓጢኣት ዝተወራራሲ እዩ። ኣብ ደቅኻ ድማ ጸገም የምጽኣልካ ፍትህ ሳዕቤን ኣለዎ። ካልእ ሳዕቤን ፍትህ ኣብ ህብረተሰብ፣ ምክንያቱ ወለዶታት እዩ ዝትንክፍ። ኣብ ህብረተሰብ እቲ ፍትህ ኣብ ቤተ ክርስቲያን ነዚ ኩሉ እዩ ዘበላሽወልካ ማለት እዩ። ስለዚ ከመይ ጌርና ነቲ ፍትህ ብሓቀኛ መሰረታዊ ዝኾነ ቃል ኣምላክ ብምምሃርን ከምዚ ዓይነት ጽሑፋት ብምውጻእ ጠጠው እኳ ክነብሎ እንተ ዘይንኽእል ግን ኣትሊስት እቲ ፐርሰንቴጅስ ክጎድል ኣለዎ። ናይ ፍትህ ከቢድ ምዃኑስ ክንምህር ክንምሃር ይግባኣና እዩ ማለት እዩ።